ጥንሲ ኣብ ዓራተን ዝረኽብዎ፣ ተረዲእኪ? ሰብኣይ መከላኸሊ ጥንሲ ተጠቂማ እንተዘይፈሊጡ እቲ መከላኸሊ ጥንሲ ሳይድ ኢፌክት ኣለዎ፣ ተረዲእክኒ? ፖቪርክኒን ኣለዎ፣ ተረዲእክኒ? እሱ ከዓ እንታይ የንፀርፅረኪ፣ በቃ ማዳን ማዳ ትኾኒ፣ ትገዝፊ ገለ። ሰብኣይ ሕጂ ኣይፈልጥን እዩ፣ እንታይ ፀገምካ ኣይርድኦን እዩ ተንፀርፅርዮ ዘለኺ። ምክንያቱ ሃርሞን ናትኪ ኡባላንሴረ ስለ ዝኸውን ባላንስድ ኣይከውንን እዩ፣ ተረዲእክኒ? ሕጂ ተረዳዲእካ ምስ ሰብኣይካ፣ ሓደ ሓውና ንናፅ ረኺቡሲ ከምዚ ከምዚ እሞ ካብ ኣፍሪቃ እንዳሓወላ እንዳመወላ እንዳተመላለሰ እንዳኸዳ እንከሎ ግዜኡ ገንዘቡ ኣጥፊኡ፣ ተረዲእኪ? ህይወት ኤውሮጳ ንፈልጣ ኢና። ከምኡ ገይራ ክትፀንሖ እንከላሲ ፅቡቅ ኣይኮነን። ንናፅስ ኣቲኺ መምሃሪ ክኸውን ኢልዋ ማለት እዩ። ስለዚ እቲአን ኣሕዋትና ማለት ተመሪዕኻ ማለት በቃ ክልተ ዝነበርካ ሓደ ኮይንካ ማለት እንድዩ። ብስነ ስርዓት ክንገር ክኽእል ኣለዎ ንክንዲ እሞ ንዕንዶ ክነግረክ፣ ብዚኣ ከዓ ንቃወመኪ እየ ወለክዕ። ሕጂ ናፃነት ገርና ኢና ክንዛረብ ዘለና። ሓደ ምስ ሰብኣይካ ዘተ ገርካ ትገብሮ ነገር መክ እንደ ከምኡ ሰብ ዝኾንኩ እንደ እሞ ሓፍትና ሕጂ ሓፍትና ሃፍቲማትልና መለቅሒ ትኾነና፣ መሕደሪ ትኾነና ዩጋንዳ። እንታይ መሲልኪ ሓፍተይ ናተይ፣ ሕጂ ኣብታ ናይ ቁም ነገር እንዲ ተዛሪብኪ ፅብቕቲ እንድያ። ብሰብኣይካ ተሰማሚዕካ ክትገብሮ ትኽእል ኢኻ። እቲ ዝበለፀ እውን ንሱ እዩ ሒዝክኒ። ኮይኑ ግን ክትመፅእ ሕጂ ገሊኦም ከ ኣለዉ እኮ፣ ኣነ ካይና ክበልዕ መከላኸሊ ኢላ እንተኢላቶም እምቢ ኣይከውኒ ዝበሎ። እዚኣ ሰብ እዚኣ ሲ ከመይ ጌራ ክትነግሮም ትኽእል ክትሓስቢ? ኦኬ። ዘይርድእዋ እንትኾኑ ኸ? ኣብዛ ዘረባኺ እዛ ጓል ኣንስተይቲ ንሱ እቲ እንታይ ውሰድ ኢልዋ ዋላ እንድሕር ወሲዳቶ? እንተ ኣብያቶ ሲ ንኣብነት ኣነስ ኣርባዕተ ቆልዑት ኣለውኒ ይኣኽሉኒ እዮም በለት እዛ።